መዝሙር ዳዊት ምዕራፍ 119። ብመገዶም ፍጹማት ዝኾኑ፣ ብሕጊ እግዚኣብሔር ዚመላለሱ ብፁዓን እዮም። ምስክራቱ ዚሕልዉ፣ ብምሉእ ልቢ ዚደልይዎ ብፁዓን እዮም። እከይ ኣይገብሩን፣ ብመገድታቱ ኸኣ ይመላለሱ። ኣጸቢቑ ምእንተ ኽሕሎ ትእዛዛትካ ኣዘዝካ። ኣየ ስርዓታትካ ኽሕሉስ መገደይ እንተ ዚቐንዕ። ንኹሉ ትእዛዛትካ እንተ ዝቋመት፣ ሽዑ ኣይምሓፈርኩን። ፍርዲ ጽድቅኻ ምስ ተመሃርኩ፣ ብቕንዕና ልቢ ከመስግነካ እየ። ስርዓታትካ ኽሕሉ እየ፣ ፈጺምካ ኣይትሕደገኒ። ጎበዝ ንመገዱ ብምንታይ የንጽሃ? ከም ቃልካ ንነፍሱ ብምጥንቃቕ እዩ። ብምሉእ ልበይ እደልየካ ኣለኹ። ካብ ትእዛዛትካ ኸየግልስ ኣይትሕደገኒ። ንኣኻ ምእንቲ ኸይብድልሲ፣ ንቓልካ ኣብ ልበይ ዓቖርክዎ። ዎ እግዚኣብሔር፣ ንስኻ ብሩኽ ኢኻ፣ ስርዓታትካ መሃረኒ። ንኹሉ ፍርድታት ኣፍካ ብኸናፍረይ ኣዘንተኹ። ብመገዲ ምስክራትካ ከም ብኹሉ ሃብቲ ገይረ ተሓጐስኩ። ንትእዛዛትካ እስተንትኖ፣ ንመገድኻ እውን እቋመቶ ኣለኹ። ብስርዓታትካ ባህ እብል፣ ንቓልካ ኣይክርስዖን እየ። ብህይወት ክነብር፣ ቃልካ እውን ክሕሉስ፣ ንባርያኻ ሰናይ ግበረሉ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ኣነ ኣብ ምድሪ ጋሻ እየ፣ ትእዛዛትካ ኣይትሕብኣለይ። ነፍሰይ ኩሉ ግዜ ፍርድኻ ብምንፋቕ ተቐጥቀጠት። ነቶም ትዕቢተኛታት፣ ነቶም ካብ ትእዛዛትካ ዜግልሱ ርጉማት ገናሕካ። ምስክራትካ ሓልየ እየ እሞ፣ ጸርፍን ንዕቀትን ኣርሕቐለይ። መሳፍንቲ ተቐሚጦም እኳ እንተሓመዩኒ፣ ባርያኻስ ብስርዓታትካ የስተንትን ኣሎ። ምስክራትካ ድማ ባህታይን መኸርተይን እዮም። ነፍሰይ ኣብ ሓመድ ተጣበቐት፣ ከም ቃልካ ህያው ግበረኒ። መገደይ ኣዘንተኹ፣ ንስኻ እውን መለስካለይ። ስርዓታትካ መሃረኒ። ንተኣምራትካ ኸስተንትኖስ፣ መገዲ ትእዛዛትካ ኣፍልጠኒ። ነፍሰይ ብሓዘን ትነብዕ ኣላ፣ ከም ቃልካ ኣደልድለኒ። መገዲ ሓሶት ኣርሕቐለይ፣ ሕግኻ እውን ብሳህልኻ ፍቐደለይ። መገዲ ሓቂ መረጽኩ፣ ፍርድታትካ ኣብ ቅድመይ ኣንበርኩ። ኣብ ምስክራትካ እጠብቕ፣ ዎ እግዚኣብሔር፣ ኣይተሕፍረኒ። ልበይ ምስ ኣግፋሕካ፣ ብመገዲ ትእዛዛትካ ክጎይ እየ። ዎ እግዚኣብሔር፣ መገዲ ስርዓታትካ መሃረኒ፣ ክሳዕ መወዳእታ እውን ክሕልዎ እየ። ምስትውዓል ሃበኒ እሞ፣ ንሕግኻ ክሕልዎ፣ ብምሉእ ልበይ እውን ክገብሮ እየ። ብእኡ ባህ ኢሉኒ እዩ እሞ፣ ብመገዲ ትእዛዛትካ ኣመላልሰኒ። ንልበይ ናብ ምስክራትካ እምበር፣ ናብ ስስዐ ገንዘብ ኣይተዝብሎ። ንዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ህያው ግበረኒ። ነቲ ናብ ፍርሃትካ ዚመርሕ ቃልካ ኣብ ባርያኻ ኣጽንዓዮ። ፍርድታትካ ሰናይ እዩ እሞ፣ ነቲ ዝፈርሆ ጸርፊ ኣርሕቐለይ። እንሆ ትእዛዛትካ እናፍቕ ኣለኹ፣ ብጽድቅኻ ህያው ግበረኒ። ዎ እግዚኣብሔር፣ ከምቲ ቃልካ ምሕረትካን ምድሓንካን ይምጽኣኒ። ኣብ ቃልካ ተወኪለ እየ እሞ፣ ነቲ ዝጸርፈኒ ምላሽ ክህቦ እየ። ንፍርድታትካ እጽበ ኣለኹ እሞ፣ ነቲ ቃል ሓቂ ካብ ኣፈይ ፈጺምካ ኣይተግድፈኒ። ኣነ እውን ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልዎ እየ። ትእዛዛትካ ድማ ደልየ እየ እሞ፣ ብገፊሕ ቦታ ክመላለስ እየ። ኣብ ቅድሚ ነገስታት ከኣ ምስክራትካ ክዛረብ ኣይክሓፍርን ድማ እየ። በቲ ዘፍቅሮ ትእዛዛትካ እውን ባህ ክብል እየ። ኣእዳወይ ድማ ናብቲ ዘፍቅሮ ትእዛዛትካ ኸልዕል፣ ስርዓታትካ ኸኣ ኸስተንትን እየ። ነቲ ንባርያኻ ዝተስፈኻዮ ቃል ዘክር። ቃልካ ህያው ገይሩኒ እዩ እሞ፣ እዚ ኣብ መከራይ መጸናንዕየይ እዩ። ትዕቢተኛታት ኣዝዮም ኣላገጹለይ፣ ኣነ ግና ካብ ሕግኻ ኣየግለስኩን። ጐይታየ፣ ናይ ጥንቲ ፍርድታትካ እናሓሰብኩ እጸናናዕ ኣለኹ። ብሰሪ እቶም ሕግኻ ዝሓደጉ ረሲኣን ብቁጥዓ ተቓጸልኩ። ኣብ ቤት ግሽነተይ ስርዓታትካ መዝሙራተይ እዩ። ዎ እግዚኣብሔር፣ ብለይቲ ስምካ ሓሰብኩ፣ ሕግኻ እውን ሓለኹ። ትእዛዛትካ ሓልየ እየ እሞ፣ እዚ ዕድለይ ኮነ። ጐይታየ፣ ምሕላው ቃልካ ግደይ እዩ በልኩ። ብምሉእ ልበይ ኣባኻ እምህለል ኣለኹ፣ ከም ቃልካ መሓረኒ። ንመገደይ ሓሰብኩ፣ ኣእጋረይ እውን ናብ ምስክራትካ መለስኩ። ትእዛዛትካ ንምሕላው ቀልጠፍኩ እምበር ኣይደንኮኹን። ኣግማድ ረሲኣን ከበበኒ፣ ሕግኻ ግና ኣይረሳዕኩን። ስለቲ ጻድቕ ፍርድኻ ኣመስግነካ፣ ፍርቂ ለይቲ ክትንስእ እየ። ኣነ ብጻይ እቶም ዚፈርሁኻ ኹሎምን ትእዛዛትካ ዝሕልዉን እየ። ጐይታየ፣ ምድሪ ብጸጋኻ መሊኣ ኣላ፣ ስርዓታትካ መሃረኒ። ወእግዚኣብሔር፣ ከም ቃልካ ንባርያኻ ሰናይ ገበርካሉ። ትእዛዛትካ ኣሚነ ኣለኹ እሞ፣ ሰናይ ምስትውዓልን ፍልጠትን መሃረኒ። ከይተዋረድኩ ተጋገኹ፣ ሕጂ ግና ቃልካ እሕሉ ኣለኹ። ንስኻ ሰናይ ኢኻ እሞ፣ ሰናይ ትገብር ኣሎኻ፣ ስርዓታትካ መሃረኒ። ትዕቢተኛታት ሓሶት ይፍሕሱለይ ኣለዉ፣ ኣነ ግና ብምሉእ ልበይ ትእዛዛትካ እሕሉ ኣለኹ። ልቦም ከም ስብሒ ረጎደ፣ ኣነ ግና ብሕግኻ ባህ እብል ኣለኹ። ስርዓታትካ ምእንቲ ክመሃር፣ ውርደተይ ሰናይ ኮነለይ። ካብ ኣእላፋት ወርቅን ብሩርንሲ ሕጊ ኣፍካ ይሕሸኒ። ኣእዳውካ ገበራንን ሰርሓንን፣ ትእዛዛትካ ክመሃርሲ ኣለብመኒ። ንቓልካ ተጸብየ እየ እሞ፣ እቶም ዚፈርሁኻ ርእዮምኒ ክሕጐሱ እዮም። ጐይታየ፣ ፍርድኻ ጽድቂ ምዃኑ፣ ብሓቅኻ እውን ከም ዘዋረድካኒ እፈልጥ ኣለኹ። ከምቲ ንባርያኻ ዝበልካዮ ቓል፣ ጸጋኻ መጸናንዒ ይኹነኒ። ሕግኻ ደስታይ እዩ እሞ፣ ብህይወት ክነብርሲ ምሕረትካ ይውረደኒ። ዕቡያት ብሓሶት ጠውዮምኒ እዮም እሞ ይሕፈሩ፣ ኣነ ግና ትእዛዛትካ እስተንትን ኣለኹ። እቶም ዝፈርሁኻን ምስክራትካ ዚፈልጡን ናባይ ይመለሱ። ምእንቲ ኸይሓፍርሲ፣ ልበይ ብስርዓታትካ ፍጹም ይኹን። ነፍሰይ ንምድሓንካ ትናፍቕ ኣላ፣ ንቓልካ እጽበዮ ኣለኹ። መኣዝ ኢኻ እተጸናንዓኒ እናበልኩ፣ ብናፍቖት ቃልካ ኣዒንተይ ሓመቓ። ከም ኣብ ትኪ ዘሎ ሓርቢ ኾንኩ፣ ስርዓታትካ ግና ኣይረሳዕኩን። መዓልታት ባርያኻ ክንደይ እየን? ንሰጎግተይከ መኣዝ ኢኻ እትፈርዶም? እቶም ከም ሕግኻ ዘይነብሩ ትዕቢተኛታት ጉድጓድ ኳዓቱለይ። ኩሉ ትእዛዛትካ ሓቂ እዩ። ብዘይ ምኽንያት ይሰጉኒ ኣለዉ፣ ርድኣኒ። ካብ ምድሪ ኸጥፍኡኒ ቁሩብ ተረፎም፣ ኣነ ግና ትእዛዛትካ ኣይሓደግኩን። ከም ጸጋኻ ህያው ግበረኒ፣ ኣነ እውን ምስክር ኣፍካ ክሕሉ እየ። ወእግዚኣብሔር፣ ቃልካ ንዘለኣለም ኣብ ሰማይ ጸኒዑ ኣሎ። ሓቅኻ ካብ ወለዶ ንወለዶ እዩ። ንምድሪ ኣጽናዕካያ፣ ንሳ እውን ትነብር ኣላ። ብዘሎ ኹሉ ንኣኻ የገልግል እዩ እሞ፣ ክሳዕ ሎሚ ከም ሕጋጋትካ ቆይሙ ኣሎ። ሕግኻ ደስታይ እንተ ዘይነብርሲ፣ ዛጊት ብመከራይ ምጠፋእኩ ነይረ። ብእኡ ህያው ጌርካኒ ኢኻ እሞ፣ ንትእዛዛትካ ከቶ ኣይክርስዖን እየ። ትእዛዛትካ ደልየ እየ እሞ፣ ናትካ እየ፣ ኣድሕነኒ። ረሲኣን ምእንቲ ኸጥፍኡኒ ይጸናተዉኒ ኣለዉ፣ ኣነ ግና ንምስክራትካ ኤስተብህሎ ኣለኹ። ኩሉ ፍጹምነት መወዳእትኡ ርኤኹ፣ ትእዛዛትካ ግና ኣዝዩ ርሕብ እዩ። ንሕግኻ እምብዛ ኣፍቀርክዎ፣ ምሉእ መዓልቲ እስተንትኖ ኣለኹ። ትእዛዛትካ ንሓዋሩ ምሳይ እዩ እሞ፣ ሓለፋ ጸላእተይ ኣለበመኒ። ምስክራትካ ምስትንታነይ እዩ እሞ፣ ሓለፋ ኹሎም መምሃራነይ ለባም ኮንኩ። ትእዛዛትካ ሓልየ እየ እሞ፣ ሓለፋ እቶም ሽማግሌታት ኣእምሮ ኣሎኒ። ቃልካ ምእንቲ ክሕሉስ፣ ኣእጋረይ ካብ ክፉእ ዘበለ መገዲ ኸልከልኩ። ንስኻ ምሂርካኒ ኢኻ እሞ፣ ካብ ፍርድኻ ኣይርሕቅን እየ። ቃላትካ ንትንሓገይ እምብዛ ጥዑም እዩ፣ ንኣፈይ ካብ መዓር ዝበለጸ ይምቅራ። ሳላ ትእዛዛትካ ኣእምሮ ረኸብኩ፣ ስለዚ ኹሉ መገዲ ሓሶት ጸላእኩ። ቃልካ ንእግረይ መብራህቲ፣ ንመገደይ ብርሃን እዩ። ንፍርድታት ጽድቅኻ ክሕሉ መሓልኩ፣ ኣጽናዕክዎ ኸኣ። ኣዝየ ተጨነቕኩ፣ ወእግዚኣብሔር፣ ከም ቃልካ ህያው ግበረኒ። ወእግዚኣብሔር፣ ፍርድታትካ ምሃረኒ። እቲ ፈትየ ዘቕርበልካ መስዋእቲ ኣፈይ ባህ የብልካ። ነፍሰይ ኩሉ ግዜ ኣብ ኢደይ እያ፣ ኣነ ግና ሕግኻ ኣይርስዕን እየ። ረሲኣን መፈንጠርያ ኣጻወዱለይ፣ ኣነ ግና ካብ ትእዛዛትካ ኣየግለስኩን። ምስክራትካ ሓጐስ ልበይ እዩ እሞ፣ ንዘለኣለም ርስተይ ገበርክዎ። ስርዓታትካ ንሓዋሩ ክሳዕ መወዳእታ ክገብር ልበይ ኣድነንኩ። ክልተ ዝልቦም ጸላእኩ፣ ሕግኻ ግና ፈተኹ። ንስኻ መዕቆብየይን ዋልታይን ኢኻ፣ ብቓልካ ተስፋ እገብር ኣለኹ። ትእዛዛት ኣምላኸይ ክሕሉስ፣ ኣቱም ሕሱማት ካባይ ርሓቑ። ብህይወት ክነብርሲ፣ ከም ቃልካ ደግፈኒ፣ ብተስፋይ ድማ ኣይተሕፍረኒ። ምእንቲ ክድሕን ደግፈኒ፣ ንስርዓታትካ እውን ኩሉ ግዜ ክቋመቶ እየ። ተንኰሎም ሓሶት እዩ እሞ፣ ነቶም ካብ ስርዓታትካ ዜግልሱ ኩሎም ትረግጾም። ንስኻ ንኹሎም ረሲኣን ምድሪ ከም ሓርኢ ሓጺን ትጉሕፎም። ስለዚ ንምስክራትካ ኣፍቀርኩ። ካብ ስምባድካ እተላዕለ ስጋይ ይርዕድ፣ ፍርድኻ እውን የሸብረኒ ኣሎ። ፍርድን ጽድቅን እገብር ኣለኹ፣ ነቶም ጠቓዕተይ ኣሕሊፍካ ኣይትሃበኒ። ንባርያኻ ብሰናይ ተወሓሶ፣ ዕቡያት ኪጠቕዑኒ ኣይትፍቀደሎም። ኣዒንተይ ብናፍቖት ምድሓንካን ቃል ጽድቅኻን ሓመቓ። ከም ጸጋኻ ንባርያኻ ግበረሉ፣ ስርዓታትካ ኸኣ ምሃረኒ። ኣነ ባርያኻ እየ፣ ምስክራትካ ክፈልጥሲ ኣእምሮ ሃበኒ። ሕግኻ ኣፍሪሶም እዮም እሞ፣ እግዚኣብሔር ግብሩ ዚገብረሉ ግዜ እዩ። ስለዚ ንትእዛዛትካ ካብ ወርቂ፣ ካብ ጽሩይ ወርቂ ኣብሊጸ እፈትዎ ኣለኹ። ስለዚ ትእዛዛትካ ዘበለ ኩሉ ቁኑዕ ምዃኑ እቖጽሮ፣ መገዲ ሓሶት ዘበለ ኸኣ እጸልኦ ኣለኹ። ምስክራትካ መስተንክር እዩ፣ ስለዚ ነፍሰይ ትሕልዎ። ምኽፋት ቃልካ የብርህ፣ ንግርህታት ኣእምሮ ይህብ። ትእዛዛትካ ናፊቐ እየ እሞ፣ ኣፈይ ሃህ ኣቢለ እህህ እብል ኣለኹ። ከምቲ ነቶም ስምካ ዚፈትዉ እትገብረሎም፣ ተመለሰንን መሓረንን። ንስጉምተይ ኣብ ቃልካ ኣጽንዓዮ፣ እከይ ድማ ከቶ ኣይምለኸኒ። ካብ መጥቃዕቲ ሰብ ተበጀወኒ፣ ኣነ እውን ትእዛዛትካ ክሕሉ እየ። ገጽካ ንባርያኻ ኣብርሃሉ፣ ስርዓታትካ ኸኣ ምሃረኒ። ሕግኻ ኣይሕልዉን እዮም እሞ፣ ኣዒንተይ ወሓዚ ማይ የፍስሳ ኣለዋ። ዎ እግዚኣብሔር፣ ንስኻ ጻድቕ ኢኻ፣ ፍርድኻ ድማ ቅኑዕ እዩ። ብጽድቅን ብዕዙዝ ሓቅን ምስክራትካ ኣዘዝካ። ተጻረርተይ ቃልካ ረሲዖም እዮም እሞ፣ ቅንኣተይ ይበልዓኒ ኣሎ። ቃልካ ኣዝዩ ጽሩይ እዩ፣ ባርያኻ እውን የፍቅሮ ኣሎ። ኣነ ንኡስን ንዑቕን እየ፣ ትእዛዛትካ ግና ኣይረሳዕኩን። ጽድቅኻ ናይ ዘለኣለም ጽድቂ እዩ፣ ሕግኻ እውን ሓቂ እዩ። መከራን ሽጋርን ረኸበኒ፣ ትእዛዛትካ ግና ደስታይ እዩ። ምስክራትካ ንዘለኣለም ጽድቂ እዩ። ኣእምሮ ሃበኒ እሞ ብህይወት ክነብር እየ። ብምሉእ ልበይ እምህለል ኣለኹ። ዎ እግዚኣብሔር ምለሰለይ፣ ስርዓታትካ ክሕሉ እየ። ናባኻ ተማህለልኩ፣ ኣድሕነኒ፣ ምስክራትካ እውን ክሕሉ እየ። ቅድሚ ወጋሕታ መጺአ ኣዌኹ፣ ንቓልካ እጽበ እኔኹ። ንቓልካ ኸስተንትንሲ፣ ኣዒንተይ ነቶም ናይ ለይቲ ሓለውቲ ቀደማኦም። ከም ሳህልኻ ድምፀይ ስማዕ፣ ዎ እግዚኣብሔር፣ ከም ፍርድኻ ህያው ግበረኒ። ንሕሰም ዝስዕቡ ይቐርቡ ኣለዉ፣ ካብ ሕግኻ ረሓቑ። ዎ እግዚኣብሔር፣ ቀረባ ኢኻ፣ ኩሉ ትእዛዛትካ ኸኣ ሓቂ እዩ። ንዘለኣለም ከም ዝመስረትካዮ፣ ካብ ጥንቲ ጀሚረ ብምስክራትካ ፈለጥኩ። ሕግኻ ኣይረሳዕኩን እሞ፣ መከራ ርኢኻ ኣናግፈኒ። ጠበቓ ይኩን እሞ ተበጅወኒ፣ ከም ቃልካ ህያው ግበረኒ። ረሲኣን ስርዓታትካ ኣይደልዩን እዮም እሞ፣ ምድሓንካ ካብኦም ረሓቐ። ዎ እግዚኣብሔር፣ ርሕራሔኻ ዓብዪ እዩ፣ ከም ፍርድኻ ህያው ግበረኒ። ሰጎግተይን ተጻረርተይን ብዙሓት እዮም፣ ኣነ ካብ ምስክራትካ ኣየግለስኩን። ቃልካ ኣይሕልውን እዮም እሞ፣ ንጠለምቲ ርእየ ፈንፈንክዎም። ዎ እግዚኣብሔር፣ ንትእዛዛትካ ከም ዘፍቅሮ ርአ፣ ከም ሳህልኻ ህያው ግበረኒ። ብዘሎ ቃልካ ሓቂ እዩ፣ ኩሉ ፍርዲ ጽድቅኻ ድማ ንዘለኣለም ይነብር። መሳፍንቲ ብዘይ ምኽንያት ሰጎጉኒ፣ ልበይ ግና ቃልካ እዩ ዝፈርህ። ከምቲ ብዙሕ ምርኮ ዝማረኸ፣ ብቓልካ ባህ ይብለኒ ኣሎ። ንሓሶት ዝጸልኦን እፍንፍኖን፣ ንሕግኻ ግና ኣፍቅሮ ኣለኹ። ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ ኣመስግነካ ኣለኹ። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዝዕንቅፎም ከኣ የልቦን። ዎ እግዚኣብሔር፣ ንምድሓንካ ተጸበኽዎ፣ ትእዛዛትካ ድማ ገበርኩ። ነፍሰይ ንምስክራትካ ሓለወቶ፣ ኣዝየ እውን ኣፍቅሮ ኣለኹ። ኩሉ መገደይ ኣብ ቅድሜኻ እዩ እሞ፣ ትእዛዛትካን ምስክራትካን ሓለኹ። ዎ እግዚኣብሔር፣ ኣውያተይ ኣብ ቅድሜኻ ይብጻሕ፣ ከም ቃልካ ኣእምሮ ሃበኒ። ምህልላይ ኣብ ቅድሜኻ ይብጻሕ፣ ከም ቃልካ ኣናግፈኒ። ስርዓታትካ ምሂርካኒ ኢኻ እሞ፣ ከናፍረይ ምስጋናኻ ኸፈልፍላ እየን። ኩሉ ትእዛዛትካ ጽድቂ እዩ እሞ፣ ልሳነይ ንቓልካ ኽትነግር እያ። ትእዛዛትካ ሓርየ እየ እሞ፣ ኢድካ ረዳኢተይ ትኹን። ጐይታየ፣ ምድሓንካ እናፍቕ ኣለኹ፣ ሕግኻ እውን ደስታይ እዩ። ንነፍሰይ ህያው ግበራ፣ ንሳ ኸኣ ከተመስግነካ እያ። ፍርድታትካ እውን ይርድኣኒ። ከም ጥፍእቲ በጊዕ ተባረርኩ፣ ትእዛዛትካ ኣይረሳዕኩን እሞ፣ ንባርያኻ ድለዮ።